سلام سلام كرة تخطات channelنا وقاعد احنا مزخم لما عن تدما بزعبة فايل لنا فولدر ستراكشر او ويندو 11 إنا خنرئي بحالة كلاس زرعنايو بزعبة ديسكتوب ستوريج ايرا او زركو ايكونات باك جراوند خمي جيرنا نغير تيم خمي جيرنا نغير كلر خمي جيرنا نغير توم ايكونات خمي جيرنا صورت نقورهم زبلي نيرو نزحالفكم تهاليكم تمريسكم كتريو وتخليكم لو عن تدما ديسكس نقبر بزعبة فايل لنا فولدر ካብኡ ከዓ እቲ ዳይሬክተሪ ናይ ሲስተም ስትራክቸር ናይ ዊንዶ 11 እንታይ ይመስል ዝብል እዩ ስለዚ ቀጥታ ናብኡ ክንኣቱ ኢና ማለት እዩ ኦኬ ፎልደር እና ዳይሬክተሪ ሓደ ዓይነት ኮይኑ ብሲስተም ዝዘጋጀው እዩ ስለዚ ኣብ ኤኒ ኣብዚ ፋይል ኤክስፕሎረር ዝብል ኣብዚ ታስክ ባር እኒአና ተደሊና ድማ ዚስ ፒሲ ዝብል ኣብዚ ክንኣቱ ንኽእል ኢና ማለት እዩ ስለዚ እዚ ክንኣቱ ከለና ልክዕ ከምዚ ዓይነት እዩ ዝመፀልና ማለት እዩ ዚስ ፒሲ ክንኣቱ ከለና ባይዘወይ ክልተ ዓይነት ሎካል ስቶሬጅ እዮም ዝህልውና ኣብ መብዛሕትኤና ሓንቲ ፓርቲሽን ተሃልያ ግን ሓንቲ እያ ትኸውን ስለዚ ናተይ ባይዘወይ ሓንቲ ፓርቲሽን እያ ዘላ ስለዚ ሲ ጥራሕ እያ ክትህሊ ትኽእል ማለት እዩ እዚ ኢ ቨርቹዋል ስለ ዝኾነ ይትሕሰብዎ ስለዚ ሲ ሎካል ዲስክ ትብል እያ ዘለትኒ ብዚ ሳይድ ዘለዉ ነንሕድሕዶም ዲስከስ ንግበር ማለት እዩ ሆም ጋላሪ ዝብሉ እዚኣቶም እንታይ እዮም ሲስተም ባዕሉ ክሪኤት ዝገብሮም ፎልደራት ወይም ድማ ዳይሬክተሪታት እዮም እዚ ሆም ማለት ናይ መጀመርያ ማለት እዩ ሆም ማለት ናይ መጀመርያ እዩ ክሊክ ክንገብሮ ከለና ኣብዚ ኩዊክ ኣክሰስ እና ሪሰንት ዝኾኑ ዝኸፈትናዮም ፋይላት ኣብዚ ዲስፕሌይ ዝገብረና እዩ ሆም ዝበሃል ማለት እዩ ጋላሪ ክሊክ ተጌርና እንደገና ላፕቶፕና ካሜራ ተሃልይዋ ኣብቲ ካሜራ ዝተልዓልናዮ ዝተፈላለዩ ዓይነት ፒክቸራት እዩ ዲስፕሌይ ዝገብረልና ማለት እዩ ስለዚ ጋላሪ ክሊክ ክንገብር ከለና ኣብዚ ዘለዉ ፒክቸራት ብምልኦም ዲስፕሌይ ይገብሩልና ማለት እዩ ስለዚ ጋላሪና ሆም ፍልልዮም እዚ እዩ ዴስክቶፕ ዝሓለፈ ርኢናዮ ኢና ዴስክቶፕ ማለት ኣብ ዴስክቶፕ ስቶር ዝኾኑ ፋይላት እዩ ዲስፕሌይ ዝገብረልና ወይም ደግሞ ኣብቲ ናይ መጀመርያ ስክሪን ዘለዉ ኣይከናት እሳቶም እዮም ዲስፕሌይ ዝገብረልና ማለት እዩ ስለዚ ዴስክቶፕ እዚ ይመስል ዳውንሎድስ ማለት ከዓ ካብ ኢንተርኔት ዳውንሎድ ዝገበርናዮም ነገራት ኣብዚ ዲስፕሌይ ይገበረልና ማለት እዩ ካብ ኢንተርኔት ዳውንሎድ ዝገበርናዮም ነገራት ኣብዚ ስቶሬጅ እዚ ዲስፕሌይ ይገበረልና ዳውንሎድስ ማለት ኤኒ ዳውንሎድ ዝገበርናዮ ብብሉቱዝ ይኹን ብኢንተርኔት ኤክስፕሎረር ይኹን ብቫይበር ይኹን ብቴሌግራም ኣብዚ ስቶር ዝገበረልና ማለት እዩ ዶክመንትስ ማለት ደግሞ ዶክመንትታት እዮም እዚኣቶም እውን ዶክመንትስ ማለት ሕዚ ዝኾነ ይኹን ሶፍትዌር ክንፅዕን ከለና ናይ ባዕሉ ዝኾነ ፎልደር ኣለዎ ስቶር ዝገብረሉ ማለት እዩ ንኣብነት ሕዚ ኣብዚ ቪዥዋል ስቱድዮ 2022 ዝብል እኒኦ ኣፕሊኬሽን ክፅዕን ከለኹ ናይ ባዕሉ ዝኾነ ኣብ ዶክመንትስ ዘቕምጦ እንትን እኒኦ ስለዚ ዝኾነ ነገር ክሰርሕ ከለኹ ስቶር ዝገብሮ ኣብዚ ፎልደር እሱ እዩ ማለት እዩ ካሊእ እውን ኣብዚ ኣይፒ ሜሴንጀር ዝብል እኒኦ እዚ እውን መልእኽትታት ክለኣኣኽ ከለኹ ባይ ዲፎልት ቦታ ተቐሚጠሉ ኣብቲ ቦታ ዘቕመጥ ኩሉ እንትን ይገብር ተዘይኮይኑ ግን ኣብዚ ስቶር ዝገብር ስለዚ ኢንጀነራል ዶክመንትስ ዝብል ወይም ደግሞ ካብ ዊንዶው 10 እና ዊንዶው 11 ተጠቀምቲ ወፃእ ዝኾንኩም ዊንዶው 7 ዊንዶው 8 እንድሕር ትጥቀሙ ኮንኩም ማይ ዶክመንት ማለት እዩ ብካልእ ኣባሃላ እዚኣቶም ሶፍትዌር ኢንስቶል ዝገበርናሎም ኣብዚ ባይ ዲፎልት ክሬት ዝገብረሎም ኔም እዩ ሕዚ እዚ ሪዳተም ዝብል ስንፃዕን ክዋዛ ኮምፒተረይ ሪዳተም ዝብል ፎልደር ኣብዚ ዲስፕሌይ ይገብረለይ ኣሎ ማለት እዩ ካሊእ ከዓ ፒክቸርስ ዝብል እኒኦ እዚ ፒክቸርስ እውን ዝተፈላለዩ ፎቶታት እንሕዘሉ ስቶሬጅ ዲቫይስ እዩ ሚውዚክ ዝብል እውን ኣሎ እዚ እውን ኦድዮ ሚውዚካት ዝሕዘሉ እዩ ስለዚ እዚኣቶም እንታይ እዮም ቪድዮስ ዝብል እኒኦ እዚ እውን ማይ ቪድዮ ማይ ሙዚክ ዝብል እዩ ካብ ዊንዶው 10 እና ዊንዶው 11 ወፃኢ ትጥቀሙ ሰባት ተሃሊኹም እዚ ቼክ ክትገብርዎ ከለኹም ክትስእልዎ ትኽእሉ ኢኹም ቪድዮስ ዝብል ግን ማይ ቪድዮስ ማይ ሙዚክ ማይ ዶክመንት ዳውንሎድስ እዚኣቶም ብከምዚ ዓይነት ሽም ኢኹም ትረኽብዎም ስለዚ ቪድዮስ ዝብል ደግሞ ኣብቲ ላፕቶፕና ወይም ኣብቲ ዴስክቶፕና ዘለዉ ቪድዮታት ስቶር ንገብረሉ እዩ እዞም ኣብዚ ዘለዉ ንሕና ክሪኤት ንገብሮም ዓይነት ፎልደራት ወይም ደግሞ ዳይሬክተሪታት ኣይኮኑን ሲስተም ባዕሉ እዩ ስቶር ዝገብሮ ግን ኣብ ምንታይ ኣብዚ ሕዚ ልቢ ክንብሎ ዘለና ንድሓር እውን ፎርማት ክንገብር ከለና እንታይ ክጠፍእ ከም ዝኽእል ልቢ ክንገብር ኣለና ስለ ልቢ ኢልና ክንዕዘብ ኣለና ምክንያቱ እዚ ብጣዕሚ ጠቃሚ እዩ ሕዚ ኣብዚ ዴስክቶፕ ዝበሃል ዳውንሎድስ ዝበሃል ዶክመንትስ ዝበሃል ፒክቸርስ ዝበሃል ሚውዚክ ዝበሃል ቪድዮ ዝበሃል እዚኣቶም ኣብቲ ኦፕሬቲንግ ሲስተምና ኢንስቶል ዝገበርናሉ ሎካል ድራይቭ ወይም ደግሞ ፓርቲሽን ኣብኡ እዮም ዝጠቃለሉ ለምሳሌ ኣነ ሕዚ ኣብ ሲ ፓርቲሽን ስለ ዝፀዓንክዎ እቲ ኦፕሬቲንግ ሲስተመይ ወይ ዊንዶው 11 ሕዚ ሲ ፎርማት ተገይሩ እየ እዞም ኣብዚ ዘለዉ ዶክመንታት ብምልኦም ተተሓሒዞም እዮም ዝጠፍኡ ምክንያቱ ሲ ማለት እዮም ብካሊእ ኣባህላ እዚኣቶም ማለት ሲ ማለት እዮም ወይም ደግሞ እቲ ኦፕሬቲንግ ሲስተም ዝርከበሉ ፓርቲሽን ማለት እዮም ማለት እዩ ዚስ ፒሲ ክንኣቲ ከለና ሕዚ ኣብዚ እዮም ዘለዉ እዚኣቶም ብምንታይ ቼክ ክንገብሮም ንኽእል ኣብዚ ምህላዮም ንባዕሉ
ኣብዚ መጀመርያ ንኣትሞ ካብኡ ኣብዚ ዩዘርስ ዝብል ኣሎ ኣብዚ ዩዘርስ ውሽጢ እዚ ደሞ ኤችፒ ዝብል ኣሎ ኤችፒ ውሽጢ ሕዚ ኣብዚ ሽሞም ነንሕድሕዶም ኣሎ ማለት እዩ ዴስክቶፕ እኒኦ እዚ ዶክመንትስ እኒኦ ዳውንሎድስ እኒኦ ከምቲ ዝነገርኩ ማለት እዩ ሕዚ ዴስክቶፕ ተኣትየ እቶም ኣይከናት እሶም ይረኽቦም ኣለኹ ማለት እዩ ስለዚ ብካሊእ ኣባህላ እዛ ኮምፒተር እዚኣ ፎርማት ኮይና ኣየምፅእ እምበር ብስሩ እውን ሓንቲ ፓርቲሽን ስለ ዝኾነት ፎርማት እንድሕር ገይረያ ቶታሊ ኣብ ዘሎ ዳታይ ብምሉኡ ይጠፍእ ኣሎ ማለት እዩ ስለዚ ተተኻኢልና ከም ባህጊ ቴክ እውን ሪኮመንዴሽን ንህበኩም ተተኻኢልኩም ክልተ ወይ ሰለስተ ፓርቲሽን ክሬት ክትገብሩ ኣለኩም ኦፕሬቲንግ ሲስተም ክትፅዕኑ ከለኹም ኮምፒውተርኩም ማለት እዩ ስለዚ እታ ናይ መጀመርያ ኦፕሬቲንግ ሲስተም ትፅዕኑላ ንትጥቀምሉ ፋይላት ምናምን ግን ኣብታ ካልእቲ ፓርቲሽን ኢኹም ስቶር ክትገብርዎ ትኽእሉ ማለት እዩ ስለዚ ከምኡ ጌርና ተንጥቀም ዝሐሸ እዩ ኢለ እየ ዝሓስብ ካሊእ እንደገና ኣብዚ ዚስ ፒሲ ዝብል ኣሎ ሕዚ ዚስ ፒሲ ማለት እንታይ ማለት እዩ ኣብዚ ፒሲሲ ዘለው ስቶሬጅ ዲቫይሳት እዮም ዘለው ስለዚ ኣብዚ ፒሲሲ ዘለው ስቶሬጅ ዲቫይሳት ማለት እንታይ ማለት እዩ ከም ፓርቲሽናት ወይ ካልኦት ስቶሬጅ ዲቫይሳት ላይክ ፍለሽ ሲዲ ሚሞሪ እዚኣቶም ንጥቀምቲ ኮይና ኣብዚ ፒሲ እዮም ዝመፁልና ማለት እዩ ስለዚ ኣብዚ ፒሲ ኣቲና ኢና እንትን ክንገብር ሕዚ ንኣብነት ኣብዚ ፍለሽ ክሽኩዕ ከለኹ ዳይሬክትሊ እታ ፍለሽ ኣብዚ ፒሲ እያ ዲስፕሌይ ትኾን ማለት እዩ ስለዚ ኣብዚ ፒሲ መፅአኒያ ኣብዚ ዩኤስቢ ድራይቭ ዲ ትብል ማለት እዩ ከነ እንትን እዩ ዘምፅኦ ከነ ካፓሲቲ እዩ ዘምፅኦ 14.5 ጂቢ እዩ ፍሪ ዘለካ ግን 8.12 ጂቢ እዩ ዝብል ኣሎ ስለዚ እዚኣ ደብል ክሊክ ጌረ ክኸፍታ ከለኹ ኣብዚ ፍሌሸይ ዘለው ፋይላት ነንሕድሕዶም ክርኢ ይኽእል ማለት እዩ ስለዚ ካሊእ እንደገና ሲዲ እውን እንድሕር ሸኩዕና ሲዲ እውን ዘሴም ኣብዚ ፒሲ ኣቲና ኢና ነብሎ ወይም ደሞ ካብ ዊንዶው 10 እና ዊንዶው 11 ወፃኢ ትጥቀሙ ኦፕሬቲንግ ሲስተም ተሃሊኹም ከዓ ኣብ ማይ ዶክመንትስ ኣቲኹም ኣይሚን ኣብ ማይ ኮምፒውተር ኣቲኹም ቸጌርኩም ክመፀልኩም ይኽእል እዩ ማለት እዩ ስለዚ ኣብ ዚስ ፒሲ እንደገና እንደገና ኣብዚኣ ከዓ ኣብ ላዕሊ እንታይ እኒኣ ሰርች ትብል እኒኣ እዚኣ ኣብዛ ሰርች እዚኣ ትንደልዮ ፋይል ክንፅሕፍ ተኮይና ለምሳሌ ቪአር ኢለ ተፅሒፈ ቪአር ትብል ፋይል በዕላ ኣውቶማቲካሊ ሰርች ትገብረለይ ማለት እዩ ፋይላት ሰርች ንምግባር ንጥቀመሉ ኢና ብካሊእ እንደገና ወይም ደሞ ኣብዚ ከለኹ ሽሙ እንድሕር ጠፊእኒ ኣብ ዝሓለፈ ቪድዮ ሰርሐልኩም ነረ ኤክስቴንሽን ኔም ዝበሃሉ ኣለዉ ነንሕድሕዶም ኣፕሊኬሽን ፋይላት ሰርች መፍለጢ ኤክስቴንሽን ኔም ዝበሃሉ ኣለዉ ኢልና ነርና ስለዚ ሕዚ ንኦድዮ እንድሕር ኮይኑ እንታይ ኢለኩም ነረ ዶት ኤምፒ3 ኢለኩም ነረ ስለዚ ኣብዚኣ ድሌቱ ስም ይኹን እንተኮይኑ ኣስትሪክስ ኢና ንገብር ድሌቱ ስም ይኹን ነጥቢ ኤምፒ3 ኣልሸለይ እንድሕር ኢለ እዚኣ ፅሒፈ ኦዲዮታት እዮም ዳይሬክት ዝመፁለይ ማለት እዩ ኦዲዮታት እንድሕር ሃልዮም ኣብዚ ኦዲዮታት ሰርች ገይሩ የምፀለይ ማለት እዩ ድሌቱ ስም ይኹን ኣብዚ ፒፒቲ ፓወርፖይንት ተኮይኑ እንደገና ፒፒቲ እዩ ዝኮን ስለዚ ፒፒቲ ማለት ፓወርፖይንት እዩ ኤክስቴንሽን ኔሙ ፓወርፖይንት ፋይል የምፀለይ ተይለ ከዓ ከምዚ ገይሩ እንትን ይገብረለይ ማለት እዩ ድሌቱ ስም ይኹን ወርድ ተኮይኑ ከዓ ዶክ ከምዚ ዓይነት ተኮይኑ ከዓ ዶክ ይኮን ኣሎ ማለት እዩ ስለዚ ድሌቱ ስም ይኹን ኣስትሪክስ ዶክ ማለት ወርድ ፋይላት ተሃልዮም ሰርች ጌርካ ምፀለይ ተይለ ከዓ ከምዚ ገይሩ ሰርች ገይሩ የምፅአለይ ማለት እዩ ስለዚ ክቡራት ተኸታተልቲ ቻናልና ናይ ሎማዓንቲ ትምህርትና ብዛዕባ ዳይሬክተሪ ስትራክቸር ኦፍ ዊንዶው 11 እዩ ነይሩ ስለዚ ጥያቄ ተሃሊኩም ኣብ ኮሜንት ፅሓፉልና እንድሕር ቪድዮ ተመችኩም ላይክ ሼር ብምግባር ናብ ካልኦት ንክባፃሕ ግበሩ ነዚ ቻናል እዚ ሓደሽቲ ተኮንኩም ድማ ሰብስክራይብ ብምግባር ናይዚ ቻናል እዚ ቤተሰብ ክኾኑ ኣብ ቀፃሊ ብካሊእ ቪድዮ ክሳዕ ንራኸብ ድሓን ቀኒዩ የቐኒየለይ